راحي مركسهم نطفئ نخيسهم نحجز كيفرسهم عبيدنا يزلو سرايهم تفوسهم عبيدنا يزلو عبيدنا يزلو عبيدنا حدش ديون عانا ويهويتا فخرة واج قدامو اندرا عزر جيت مالتما سكرو سكرة حليلهم يقولون ادفقوا إريترا أبي أبي الله الجزي أبي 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 الله الجزي أبي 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 لبركو إنو حسابهم تبدي الساعات معلقات ختمن وقلايو بزعبت وحوين نليلهم قريو كم صخر رحيقهم قوقيرهم بلايو الفتواتهم عبيدنا نديو حيدتهم كنت عرقيرهم غن عسو حيدهم جيبهم حج عليهم نسفرسو عبيدنا يوزلو إلا وانتواصو عبيدنا يوزلو سرايهم نفوسو الطايب والله الطايب نحنا زين غيرهم يلا انتم يلا نحنا زين غيرهم عبيدنا يوزلو ودي يتصورتا بريوز سعر كواج واج ويهويتا يبلالو جنا يبلالو مري سكتر عقلي قريب يوقوه عبيدنا يوزلو إلا وانتواصل عبيدنا يوزلو سرايهم نفوسو الطايب والله الطايب نحنا زين غلو يلا انتم يلا نحنا زين غلو عبيدنا يوزلو وسنو مأكلو درت حيرك تزبلو كم تزديرنا يوم ولا مساقلو أورينا مدر بايتاي تصقر مالو نصنع حسبية عقلي تأميتنا حدا أطلال كرعاتنا أمريكا any power ኢትዮጵያ ወሸለ ሰሊጡ ዓሰብ ድሕሪዙ ንኣብዮም ከታክዕሉ ዝዋጋዓልና የለን ኤርትራ ብቕልፅማ ጥራያ ከተውሕሶ ኤርትራ ዩኤን ክሕግዛ ኣይኮነ ዩናይትድ ኔሽንስ ክሕግዛ ኣይኮነ ኣፍሪካን ዩኒዮን መግለፂ ከውፅኣላ ኣይኮነ ግብፂ እውን እንተኾነ ክመፅእ ኣይኮነ ኖበዲ is gonna come nobody ኤርትራ I think ኣብዛ ላስት ፕሬዚደንት ኢሳያስ استزاربا اندهر صبو غيرنا يسمعنا نمبر where is ግብጽ እኮ ኢሉ ግብጽ እኮ ስሩዕ ሰርሕ የለን ኢሉ he has to do more ኢሉ سعوديا እንታይ ይገብራሉ he has to do more ኢሉ so እዚኦም ኩሎም ሓይልታት ትዋጆክም ካልኣይ ጌም ኣሎ አሚን سعوديا አለሙድ እኮ ፍርቅ ኢትዮጵያ ዝውንነስ እዩ سعودياዊ ኢኻ so سعوديا has a big interest of Ethiopia Israel has a big interest of Ethiopia አቢ ናቶም ገመል እዩ ስለዚህ even America all of them وشله عبت عويتو حيزلهم እንደሃነ the problem is he's not going to do it ግብጽ ከመጽ ስለዝኾነ ይኮነን ህዝባዊ መንግስት ኤርትራ ሓያል ስለዝኾነ ሰራዊት ኤርትራ ሓያል ስለዝኾነ it's not going to happen ኣብና ዓሰብ ተደከይዱ ናይ ስዑዲያ ሓይል ወይ ናይ ዓለም ኩናት ፈርሂ ይኮነን because መንግስት ኤርትራ ሓያል ስለዝኾነ ሰራዊት ኤርትራ ዕድል ክቦ ከም ዘይከል maybe ዓሰብ ከይድ ኸዲው ባሶሳዲ በገለ ተበንቁሩ 4 ኪሎ ካአቶ መኻኑ ግን ጽቡቅ የሪ ይፈልጥ so the game ታውንኮ ወታደራዊ ካይዳና ናተይ በረዳታ ኤርትራ is still under regime change ኩላቶም ይፈልጥዮም መንግስቲ ኤርትራ ተወዲቑ ኣብ ኤርትራ ዕድሎም ክረኽቡ ዝኽእሉ ረብሓ ክረኽቡ ዝኽእሉ መንግስቲ ኤርትራ ክሳብ ዘሎ ግን ኢትዮጵያ ትፍረስ ኣይትፍረስ መንግስቲ ኤርትራ ዕድል ክቦም ኣይኮነን ወይ እውን ኣብ ኤርትራ ከም ድሌቶም ክፃወቱ ይኮኑን and the place ብፍላይ ዓሰብ ሕጃት ኢና ዘለና መድረኽ ሕጅና ኣትዎ ዘለና መድረኽ ናይ ጂኦፖለቲክስ ዝለዓለ ጌም እዩ ስለዚ ኣበይ ቦታ ኣለኻ ፓወር ፕሮጀክት ንኽትገብር ንፀላኢኻ ክትሓንቕ ኣገዳሲ እዩ ስለዚ ኤርትራ is going to face tremendous pressure that's why ተኣቢ ክኸይድ ኣለዎ ዝብል መኻጥራ ይቡና ኣይኮነን ኤርትራ has to deal with Ethiopia I mean ኤርትራ ንጉዳይ ኢትዮጵያ መፍትሒ ትገብረሉ ክትክእል ኣለዋ we know ፋኖ ወይ ዝኾነ ኤሊት ኣብ ኣዲስ ኣበባ ምስ መፀ the game is going to be the same
ዝኾነ ኤርትራዊ ይፈልጥ ናብ 4 ኪሎ ድመጽእ መንግስቲ እዛ ስቴት ናይ ኢትዮጵያ ክሳብ ዘላ the same policy ዘሎ ሎሚ ሻዕብያ ክሕግዞም መንግስቲ ኤርትራ ክሕግዞም ስለ ዝደለዮም ባሕር ናይ ኤርትራ እዩ ብኣገባብ ክንዘራረብ ንኽእል ኢና ኣብይ ኣሕመድ ሲ ሎሚ ክልተ ዓበይቲ ፖለቲከኛታት መልሲ ይቦም ኣለዉ ሚኒስትር ውድያት ወፃኢ ናይ ዓዲ እንግሊዝ ባሕሪ ተደሊኻ ብኮመርሻል ሕጊ ብቢዝነስ ሕጊ ተደይኮይኑ እዚ ኣድቨንቸሪዝም ናትካ ስታቢት ይልዎ ኣሎ ኤርትራ ብርግፅ ነዚ ነገር እዚ ኣቃሊላ ክትሪኦ ትኽእል እያ ዝብል ግምት የብለይ ኣትሊስት ፖለቲካሊ ኣነ ካብ ዝፈልጦም ሚኒስትሪ ውድያት ወፃኢ ሚኒስትሪ ሓበሬታ ናይ ኤርትራ ዳርጋ ኢንተንሲቭሊ ዝፅሕፍ ዘሎ ኣብዘን ዝሓለፋ እዋናት ክንብል ንኽእል ኢና ዝናይ ኣቢ ዕግርግር ካብ ዝበዝሕ ዳርጋ ኢንተንሲቭሊ እዮም ዝምልሱ ዘለዉ ኣምባሳደራት ናይ ኤርትራ ክኾኑ ይኽእሉ ሚኒስትሪ ሓበሬታ ናይ ኤርትራ ክኾኑ ይኽእል ዳርጋ አንዩዥዋሊ ይምልሱ ኣለዉ እዚ ከዓ ነቲ ናራቲቭ ወር ነቲ ናይ ናራቲቭ ናይቲ ስነ ዘረባ ኩናት ክምክትዎ ክኽእሉ ኣለዎም ንዓለም ድማ ክትእምን ክትክእል ኣለካ ነዚ ድማ ሻዕብያ ይዛረብን እዩ ንዝብል ዘረባ ገዲፎም ይዛረቡ ምህላማ ናይ ፈትወ ኣብ ወታደራዊ ከም ዝንብሎ ዘለና ኣነ ንኣብነት ብዛዕባ ወታደራዊ ኣቃውማ ናይ ኤርትራ እኹል ሓበሬታ የብለይ ካብቲ ፓብሊክ ሓበሬታ ጥራይ ትዛረብ that's why ምስጢር ናይ ኤርትራ ክነውፃእ ንኽእል ኢና ዓቕሚ ስለዘይብላ ያ ኣትሊስት ንስኻ ግን ኤርትራ ስለዝኸድካ ክንምንታይ ከተውፅእ ትኽእል ንስኻ ጥራይኻ ክትፈልጥ ትኽእል ሕጂ እንታይ ክንርኢ ደሊና ኣለኹ ብወገን ኤርትራ የስ ኤርትራ ካብ ፀላኢ መንዚዓ እያ ትዕወት ነይራ ካብ ፀላኢ ወሲዳ እያ ዝኩሉ ታሪክ ተሰሪሑ ድሕሪ 35 ዓመት ናይ ናፅነትና still ስቱዲት ስትራቴጂ are we going to wait ኣቢ እንታይ ይሰርሕ ኣሎ ንሱ ሒዝልና ክመፅእ ንዑ ማሪኽና ኢና ክንገብር ድዩ እቲ ስትራቴጂ ሕጂ እውን ወይስ ኤርትራ ዝኣክል ወታደራዊ ምድላዋት ኣለዋ እዩ እዚ ከዓ ስፔሻሊ ኣብ ኩናት ናይ ዩክሬን ዝበለፀ መርኣያ ናይ ሞደርን ዎርፌር እዩ ዝበሃል ኣብ ኩናት ናይ ዩክሬን ንሪኦ ዘለና ኤርትራ ክንምንታይ ነዚ ዘበናዊ ዓውደ ኩናት ተዳልያ ኣላ ትብል ግምት ናትካ I don't know እቲ ሪያሊቲ ግን ግምት ናትካ ከመይ ትብሎ just because ንህዝብና ዝዕግብ ጥራይ ኮና ክንዛረብ ዘለና ሪያሊስቲክሊ ፅቡቅ ካ ክትዛረብ ኣለካ I think ኣነ ደንበብኮ ነገር የለን ድረኣኾ ነገር የለን ሓደ ነገር ክትርኢ ኣለካ ብወገን ኤርትራ ድሓርካ ማንዴት ክህልወካ ኣለዎ ነዚ ክትገልፅ ኣዘ ሶሻል ሚድያ ዋላ ይኹን ክትገልፆስ ዝኾነ ማንዴት ክህልወካ ኣሎ ወይ ሓላፍነት ክህልወካ ኣለዎ ማለት እዩ ስለዚ ኣብ ኮም እንዳሕር ደየለካ ኮንካ ወይ ድረኣኻዮ ነገር ተደየለ ደረጋገፅካዮ ነገር ተደየለ ኣፍኣዊ ይኸውን ማለት እዩ ግን ሞራል ናይ ዜጋታት ቢውልድ ክገብር ዝኽእል ናይ መኸተን ናይ ሓድነትን ናይ ኮታ ስኒ ምንካስ ንዝመፅእ ብድሆታት ንምድላው ገለ ግን እቲ ሃገራዊ ግቡእካ ትገብር ትኽእል ኢኻ ሕጂ ኣነ ብዙሕ ግዜ ግን ብምንታይ ድሪኦ ክልተ ነጥቢ እየን ተቐዳመይቲ መንግስቲ ኤርትራ ሰራዊት ኤርትራ ማለት እየ ካብ ተመክሮናቱ ወይ ካብ ንፈልጦ ማለት እየ ከምዚ ታንክ ሒዙ ኣፅዋር ሒዙ ኣብ ባሕቲ መስከረም ወይ ኣብ ችቸሮ በዘቕዘቕ ምባል ከምኡ የለን እቲ ሚስጥራውነት ኣብቲ ወታደራውን ፀጥታውን ሸነኽ ነቲ ሃገርን ነቲ መንግስትን ነቲ ሰራዊትን ክጠቅም ስለ ዝኽእል ኣብኡ ኣነ ላሓንቲ ዳወት የብለይን ንክትፈልጦ ግን ብዙሕ ዓቕሚ ደለውን ኣይመስለንን ኣነ ክእለት ደለውን ኣይመስለንን ተኻለይ ነጥቢ ግን ተዓንተወይ ዝበልኩ እዩ መንግስቲ ኤርትራ ከም መንግስቲ ሉዓላውነት ናይ ኤርትራ ናይ ምሕላው ዓቕሙ ኣይሕመን ኢለ ዳኣምን ኣነ ኣይሕመን እዩ استراتيجي ናይ ምንዳፍ ከመይ ጌርካ ፀላኢኻ ተዳኽሞ ከመይ ጌርካ እቲ ምዝላቕ ዝበሃል استراتيجي ከማን ናይ ህዝባዊ ግንባር استراتيجي ይመስለኒ ምዝላቕ ንሰራዊትካ የእሚንካ ካብቲ ሒዝዎ ደሎ ቦታታት ሰራዊትካ የእሚንካ ኣብ ተናውሒ ግዜ ፀላእ ኣዳኺብና ከምዚ ክንገብር ኢና ምባል I think ኣብ ኤርትራ እዩ ተራእዩ እዚ ንባዕሉ ዶክትሪን እዩ ሓቀይ ወታደራዊ ዶክትሪን ዓቕሚ እዩ ሕጂ ብኡ መንፅር የኽርዮ ዝኽእል ኣነ ካልእ ግን እዚ መንግስቲ ይኹን እቲ ሰራዊትናትና ተመሪሕነት ናይ ሰራዊት ባዕሉ ካብቲ ዘኽዓበቶ ናይ 3 ዓመት ብቕዓቱ በዞም ሕጂ ኣብ 5 ዓመት ተወሊዶም ዘለው ወይ ካብ ዕዳጋታት ካብ ማሕረስ
ተገፊፎም ዝስልጥኑ ዘሎ ኣባላት ምክልኻልና ኢትዮጵያ ኣነ ምስኦም ክልክዖ ኣይክእልን እየ ትፅዋር ደርጊ እውን ተዓጢቕዎ ነይሩ እዩ እዚ ንሪኦ ዘለና ሚሳይላት ደርጊ እውን ነይርዎ እዩ ኣረኪብዎ ጥራይ ከይድ ደርጊ ካብኡ ኣዝዩ ዝተራቐቐ ሶፊስቲኬትድ ዝኾነ ኣፅዋር እዘን ትማሊ ወያነ ንዓና ድፈተነልና ሚሳይላት እየን ንሰን እውን ካብ ወያነ ዝማረኽናዮ ክህሉ ይኽእል ካልእ ኣምፂና እውን ክንከውን ንኽእል ዊዶን ነው ንፈልጦ ነገር የለን እዚ እቶም ወታደራዊ ኤክስፐርት ተመለሱ ወይ ሓይሽ ይኽብል ግን ንሕና ከም ብናተይ ገምጋም ግን ሓያል ምክልኻል ሓያል ዓቕሚ ዝፈጠረ ሰራዊት ናይ ኤርትራ ንፀላእቱ በብዝመፅዎ ክምክቶም ዝኽእለሉ ስትራቴጂካዊ ዓቕምን ኣለዎ ኢሉ እየ ድኣምን እሱ ተደይ ኮይኑ መንግስቲ ይኮነን ማለት እዩ እሱ ክገብር ተደይ ክኢሉ ሓደ መንግስቲ ገብራ ዝኽእል ተቐዳመይቲ ሉኣላውነት ምሕላው እያ ግዛእታዊ ሓድነት ናይቲ ሃገር ምሕላው እዩ እዚ ኩሉ እዚ ምስ ኣረጋገፀ ድማ ምስ ኣውሓሰ እቲ ካልእ መንግስቲ ክገብሮ ዝኽእል ፖለቲካውን ቁጠባውን ማሕበራውን ዕዮ ገዛ ከዓ ንሱ ከዓ ይመርሖን ይሰርሖን ማለት እዩ እታ ናይ ቀዳመይቲ ግን ሉኣላውነት ናይ ሃገር ናይ ህዝቢ እሞ ከዓ ኤርትራ ብዙሕ ድወደቑላ ብዙሕ ዋጋ እትኸፍለ ሃገር ኣብ እንግድዓት መንግስትን ነቲ መንግስቲ ድመርሕ ዘሎ ኣካል ይኒ ዘሎ እዚ ኣብኡ ኣነ ብዙሕ ስክፍታ ደለኒ ኣይመስለንን ከም ባህሪ መንግስቲ ኤርትራ ድማ ብዙሕ ኣብ ከምኡ ጠበንጃ ሒዝካ ኣብ ደገ ምግናን ገለ እዚ ናይ በዓል ደርጊ ባህርያት እዩ ደርጊ ኣብ 77 ዝገበሮ ከምዚ ገይሩ ካልእ ሓድሽ እዚ እውን እሱ ይደግም ዘሎ ማለት እየ እዘን ንሪአን ዘለና ታንክታትን ሚሳይላትን ምናልባት ኣብ ባሕቲ መስከረም መስቀል ኣደባባይ ናይ ኣዲስ ኣበባ ነቲ ህዝቢ ኣዲስ ኣበባ ካልእ ክመስሎ ይኽእላ እየን እዚኣተን ግን ብስፍሓት ናይ ኢትዮጵያን ምስቲ ዝውላዕ ኩናት ኣብ ኣምሓራ ይኹን ኣብ ትግራይ ይኹን ኣብ ኤርትራ ይኹን ኣብ ኦሮምያ ይኹን ኣብ ካልእ ፋሕ ምስ በላ ኢምንቲ እየን እዚ ድሓን ነቶም ወታደራዊ ኤክስፐርት ንግደፎም ግን ግምገማ እዩ ንሱ እዩ ኣነ ምናልባት ጌጋ ክኸውን ይኽእል ቁኑዕ ክኸውን ይኽእል ኣይፈልጥን ናይ መወዳእታ ካብዚ ኩነታት እዚ ክንወፅእ እንዲና ኤንድ ጎል ናይ ኤርትራ እንታይ እዩ ንኣብነት ሓደ ካብቲ ኣነ ብዙሕ ግዜ ነዚ ኣብዚ ቻነል ክንዛረብ ከለና ናይ ኢትዮጵያ ኤንድ ጎል ኢስ ክሊር ኢትዮጵያ ናይ ኣቢ ማለት ኢትዮጵያ እኮ ክንብል ኣይንኽእልና ናይ ኣቢ ናይ መወዳእታ ዕላማ ተኾነን ዓሰብ ሒዝካ ተዘየለ ኤርትራ ጠርኒፍካ እንተፀበቐ ኤርትራ ምሕዋስ እንተዘይኮነ ዓሰብ መሓዝ እንተዘየለ ድማ ሳልሳይ ድማ እናፈተንካ ዕድመ ስልጣንካ ምንዋህ እዩ ናይ ኤርትራ ፖሊሲ ናይ ኤርትራ ስትራቴጂ እንታይ ክኸውን ዝኽእል እዚ ብመሰረቱ እኮ ሓደ ካብቲ እዚ ኩነታት እዚ ንክንደይ ዓመታት ክቕፅል እዩ ንክንደይ ክቕፅል እዩ ክንብል ከለና እውን what is the strategic goal ናይ ኤርትራ ዲፈንድ ጥራይ ድያ ክትገብር ዘለዋ ንሓዋሩ እዛ ኩሉ እሱ ድዩ ክኸውን ዘለዎ ትብል እንታይ ክኸውን ኣሎ ናይ ኤርትራ ኤንድ ጎል ኣብዚ ጉዳይ እዚ ኣሚቲ ናይ ኤርትራ ስትራቴጂ ንዓይ ከም ዝመስለኒ ፖለቲካሊ ተሪአዮ እቲ ናይ ኤርትራ ዕድላት ገለ ኩሉ ዲፐንድስ እዩ ኣብ ፀላእታት ተመርኮሰ እዩ እዚ ክስጋዕ ሕጂ ክንከዶ ፀንሓና ንሱ እዩ መጀመርያ እዚ መንግስቲ ናይ ኢትዮጵያ ተዓንተወይ ዝበልኩሃ ከይትርስዓ ምናልባት ተዘጋግየ ዳሕራይ ክእረማ እየ ግዜኡ ምስ ኣኸለ እዚ መንግስቲ እዚ ይነግረካ ኣለኹ እዚ ኢትዮጵያ ኣዲስ ኣበባ ዘሎ መንግስቲ ካብ ኤርትራ ናይ ግሪን ላይት መብራህቲ ተረኺቡ ሳምሶናይቱ ሒዞ ኣስመራ ክኸይድ ሎም ለይቲ ድሕር ኣይብልን ኣነ ብርግፅ እየ ነግረካ ኣለኹ ልዕሊ 100% ንኤርትራ ንምንብርካኽ ወይ ንመራሕቲ ኤርትራ ንምንብርካኽ ወይ ሕራይ ንምባል ዝኸዶ ዘሎ መገዲ እዩ ኣብ መጨረሻ ግን ክልተ ነገር ሒዙ ድመፅእ እዚ እንድሕር ደይ ተዓዊቱ ሓንቲ ነገር ሒዙ ድመፅእ ንሳ ናይ ኣቢ ሓንቲ እያ ኣቢ ኣብ ኢትዮጵያ ኢምፓየር ክፈጥር ተኮይኑ ወይ መራሒ ኮይኑ ቅፅል ተኮይኑ ወይ ብልፅግና ፓርቲ ከም ብልፅግና ከምዚ ሕጂ ዝገብረሉ ዘሎ ሜክኣብ መፅሓፍ እንዳፀሓፍካ ሆሆ ዝበሃል ዘሎ ብከምኡ ደረጃ ክቅፅል እንድሕር ኮይኑ ኣቢ ክገብራ ዝኽእል ነግረካ ኣለኹ ናይ ሰሜን ሓይልታት ኣዳኺሙ ደምሲሱ ኣብ ቁፅፅሩ ኣውዒሉ ኣብ መጨረሻ ሻዕብያ ድበሃል ካብ ኤርትራ ሓኺርካ ምልጋስ እዩ እዚ ምክሪ እዚ ስትራቴጂካዊ እዩ እቲ ናይ መጨረሻ ኣልፋን ኦሜጋን እዩ በዓል መንጋግን በዓል ፃድቃንን ተሰሊፎምሉ ዘለዉ ጉዳይ እዩ
4 لعلو جيرالات ناي تግራي أبقونا أبلو سم تنك شعبيات علينا حوحات يلن فانو يلن يمدول دلو ስለዚህ ሃው ከመይ ጌርካ ንሻዕብያ ተኣልዩ እዩ ንሻዕብያ ከኣሊ ተኮይኑ ብዓሰብ ኣይኮነን ንኸይድ ንሻዕብያ ከኣሊ ተኮይኑ ንወያነ ኣዳኺሙ ሰራዊት ናይ ትግራይ ተጠቂሙ ነምሓራ ስርዓትን ኣደብን ኣትሒዙ ኣብ ኣስመራ ስርዓት ለውጢ ክገብር እዩ ዝደሊ እታ ማንዴት ንሳእ እዚ ሕጂ ናይ ሎንግ ተርም ፕሮግራም ንነውሕ ክንደይ ይደዋግኦ ክንደይ ግዜ እዩ ድኸይድ ክነውሖ ዲስ ኣብ መንጎ እንታይ ይኽፍጠር እቶም ዝፍጠሩ ሲናሪዮታት ድሓን ከም ዝተኾነ ከምዚ ክመፅእ ክእል እንድዩ ከመይ ገይሩ መንግስቲ ቅይር ክእል ክንብል ንኽእል ኢና እቲ ድሌት እግን ነገረካ ደለኹ ኣብዚ ድሌት እዚ ኣብ መጨረሻ ኣብ ኤርትራ ዘሎ መንግስቲ ክቅይሮ እንድሕር ክኢሉ ናይ ምስሌነ መንግስቲ ይድፍጠር ኣብ ኤርትራ ማለት እዩ ኣብ ኣስመራ ሓደ ናይ ምስሌነ መንግስቲ ክምስረት ወይ ክትከል እዩ ማለት እዩ ሉክ ሕጂ 1997 ንድሕሪት ተመለስ 98 ተመለስ እዛ ኣጀንዳ እዚኣ እያ ነይራ ኣቢ ናቱ ወልሓንቲ የብሉ እንደበልኩ ካብኹም እየ እዛ ኣጀንዳ እዚኣ ነይራ ኣብ ናይ ምግባር ዓቕሚ ኣጥርዮ ኣብ ሰዓት እዚ እዘን ድብለካ ዘለኹ ዕዮ ገዛ እንተደኣ ወዲእዎን ናይ ኣምሓራን ናይ ትግራይን ኣብ ኤርትራ ብቐፃሊ ኣብ ኤርትራ ሬጂም ቼንጅ ንምግባር እዩ ነዚ ድኾንዎም ደሳልጥሎም ከዓ ናይ ዓፋር ዲሞክራሲያዊ ምንቅስቃስ ናይ ትግርኛ ድፋለጡ ዶ ገለመለ ያን የሚያክል ትረዲካሎ مزيا زرباسك تايسك صبو غير كابرهالو ብዙሓት ይሓትሎ ነዛ ዘረባ ሰሚዕካስከ እንታይ ማለት እዩ እንታይ ክብል ስለዝደለየ ይግለፀሎም ክልተ ሰለስተ ግዜ ሓቲቶም ኣሎ ካልአይቱ እውን ኣላ ሎሚ ዘጋጠማ ክልተ ነገራት ክንሪስከ ወጣ ባሰሩ ኸሊፈካ ኣለኹ ምሳ ስለትኸይድ እያ እዚኣ ኢትዮጵያን የሚያክል ሀገር ኢንካፕሱሌትድ ሆና ለልጆቻችን መሸጋገር አለበት ብሎ ማመን ተገቢ ሐሳብ አይደለም ተገቢ ሐሳብ አይደለም ይሄን ለማሳካት ውጊያ ግጭት ያስፈልጋል ብለን አናምንም ለዚህም ነው ለአምስት ዓመታት ስንለማመጥ የነበረው አሁንም በሰላም በዓለም ሕግ መሰረት ኢትዮጵያን ከዘጋት በርና ድሃ ካስባላት መጠሪያዋ መገላገል አለባት ብለን ስለምናምን በየትኛው መድረክ ከኢትዮጵያ ጋር በሰላማዊ መንገድ ለመነጋገር የሚፈቅድ አካል ካለ እጃችን ከምን ጊዜውም በላይ የተዘረጋ ነው ነገር ግን ኢትዮጵያ የጂኦግራፊ እስረኛ ሆኗ ለዘላለም ትኖራለች ብሎ የሚያስብ ኢትዮጵያዊ ካለ እርሱ የሞተ ነው ሰላም ታስቀድማለች ደህንነትን ትፋለማለች መውጫ መግቢያ በሯን ታበጃለች ይህ አይቀሬ ጉዳይ መሆኑን ተገንዝበው ወንድም እህቶቻችን በፈጠነ ጊዜ ለድርድር ራሳቸውን ዝግጁ እንዲያደርጉ ማድረግ ነው ተጽዕኖ ይሪኻ ሕጂ አምሓርኛ ብግቡ ድርዳእካ ተኮይኑ ንዓይ ተረድእን ብሎ ሕጂ እንታይ ድብል ዘሎ እቶም ወንድሞቻችን ንብሎም ዘሎ ንዓና እዩ ንዓይ ከም ዝርዳእኒ ንኤርትራውያን እዩ እዚ ኣብ ቀረባ ግዜ ሲ ንድርድር ኣብ ጠረጴዛ ኮፍ ክብሉ ኣለዎም ክንዘራረብ ኣለና ማለት እዩ ሕጂ ኣነ እዚ ወዲ እዚ ነግረካ ኣለኹ እቲ ብድሕሪት ባክ ኣብ ዝገብሮ ሓይሊ ገዲፍና ትሱድ ገብራ ደሎ ንመራሕቲ ኤርትራ ንምንብርካ ካብ ጠረጴዛ ንምምፃእ እዚኣ ተደይ ኮይኑ እታ ኩናት ኣብ ትግራይ ክገብራ እዩ ዝዓንተው ድበልኩኻ ናይ ሕወሓትን ናይ ኣምሓራን ኢሊታት ኢሊሚኔት ምስ ገበረ ኣብ ኣስመራ ሬጂም ቼንጅ ተተኻኢሉ መራሕቲ ቀይሩ ሽዑ ኣብይ ዝመርሓ ኢትዮጵያ ክትውልደ እንድሕር ዘይትህሉ ኮይና ከዓኒ ሲምፕሊ ናይ ኦሮሞ ኢምፓየር ዓሰብ ዝሓዘ ናይ ኦሮሞ ኢምፓየር ክፈጥር እዩ ንበዓል ጻድቃንን በዓል ጌታቸው ረዳን እቶም ናይ ሕወሓት ድማ ካብ ኣብ ዝጽበይዎ ነገር ኣሎ ካብ ኣብ ድሕሪ ዝኩሉ መስርሕ ዝምስተወደድ ዝጽበይዎ ነገር ኣሎ ምክንያቱ እዞም ክልተ ሓይልታት እዚኣቶም ፀረ ኣምሓራ መርገፂ ዘለዎም ሓይልታት እዩ ሕጂ ኣምሓራ ኣብዚ ጉዳይ እዚ ጊቭ ኣፕ ገብር የብሉን ንክብሩን ንህላውነቱን ይድዋጋእ ደሎ ተረዲ እዚ ኣጀንዳ እዩ ዘዋግኦ ደሎ ኣምሓራ እምበር ዲሞክራሲያዊ ስልጣን ሼር ናይ ምግባር ቁጠባ ሼር ናይ ምግባር ኣይኮነን ኣብ ኢትዮጵያ ታሕቶ ሓንትን እያ ምስ
إليت ناي تجراي تسمامي عابد جبرا زيا ناي محارة إليتات فينا نيرتراون إليتات فينا مالتي نحنا ناي مثلنا من دستجيرناو نحنا عسب نوسد الصخم باص حسكم كا تجراي تجريني دبال من دست مسروتي إذا أتا أجندة تجاجد خوين أو مسوس إحنا خندرينا إذا ناي نوح جزء أجندومي أو نمبصحي استراتيجي حجي نحنا عيجزان تاي كمتصو زغلو سيناريوتات تاع مسمني انت يخسرح او نوع تازم لك هذا اللغه علامه كن اي تغيرن ابي نتا ملس ديفصما ورقت وي فايل نبلا نعايو حمدا نجيفو ابا حنت ነገር ይወስይخላ حنت ነገር ኢትዮጵያስ ከማቀልዋሉ ምስናይ ትግራይ ኤሊትን مسنا أوروم إليتن إثيوبيا هم قالوا الله إثيوبيا نخاف ما قالوا تنك خينا ممدلوخا أم حران إيرتراني at the same time تي نفرق تفنشيل زلو أما أكلاي كفالنا يتجراي زلو حيل مالتي بعبي شعبي عندهم كلهم جميرهم سمعوا ما الله مش حكي أما أكلاي تجراي دلو ناويانا مرحتي بعد دبرتين قال ملكو شعبي هيلوم وديهم شعبي مساتهم إيلوم حجي تي خاب تجراي حيزو سقع اسمرا زلو شعبيات فيها نايم حرا اللي تات فيها عزي اندوف زدي ناتاتوم امباير مفتاري سو تجراي تجريني نيغرونا ابي قدم خندي سي تزاريبي ابتي تجرينيا دزارو لو تجرينيا دزارو زلو بزخا عفار قانقوا دزاربو عفار قانقوا دزارو كلتي حزب لو نزوم حزبتا زياتهم عاصيخا خميغير كايخا اب كلت هاجر كونختبلهم تخيل تنكيفوا اذا زربا موليقات تاخما اجينا عنا تقيح مسمر نسا جيت ناي مጨረሻ ታርጌት ስንታዩ በቃ ناي مጨረሻ ታርጌት ኢትዮጵያ ትፈርስያ ኤርትራም ኤርትራ ትፈርስያ تناي مጨረሻ ቢኮዝ ኦሮሞ ድሕር ሕጅብ ለካለኹ ስልጣን ናይ አምሓራ ኤሊት ከረክቡ ድሌት የብሎምን ሚትን ገለን ዓመት ተረጊጽና ተገዚና ኢና በገዛ ሀብትና በገዛ መሬትና በገዛ ኢኮኖሚና አዲስ አበባ እንታይ ገይሮም ሰርحዋለው ሪኻን اتنا امحارة الليت قريت بمولو تاريخ امحارة ديشانو تاريخ يتفولو ابي تمالي اب 4 كيلو زلو بيت منغستي ناي منيلك حاولتن نهايل سلاسي حاولتن اب دبرزيت اخيبا غيرو بعد شملس اويعم دكتور منشمو تزاري بولو زي كغالصو اني زلو بصاي زنبره نسخاسي نحارادينا زنبره منيلكن قتالينا زنبره هايل سلاسين حاولت تغبرلو نمنتاي لو مسحاتتو يني شطارا يلوم ناتي شطارا سايترداكم نمحارا يدناغروم يدلخو از منغست زي نا ايثيوبيا وكيل منغستيو نا محارا مدحن منغستي نخبال مبر ازي اند اوف زدي سلطان نهنا ايو كابينا خوص يبلون كالي چبطخ نغركا لنچوبات انتا يلو تزاريب انغدي اورومو فطرنوال يلو دحر حجي كون اجندانا دحر حجي أجندنا ننا أوروميا منغستي وي نا أوروميا هاجر نمفتار زدلينا جبعات يزدلينا حجيلو already أمحران تجراين اقرق تخلو يقولون يوم دحر حجي كتكيتنا يمينا يل لذين أورومو كما هاجر دوك بلا زغلقن أورومو أبقى بحر ونا نخوينكم متسألو عصب حيزو بسيط نامج أرشا تارجيتهم نسيو لذي that's why نحنا بتصمدو آتينا تجراي أمحران ኤርትራን በሐባር ኮይኖም ምስለ ህላው እዮም ክካላኸሉሎም ክስዕሩ ካለዎም ተሰርሐ ስራሕሲ ምክልተ ዓመት ማለት እዩ እዚ ሕጅብቲ ድሕርቲ ፋይል ዝረብ ዘረባ ግዲሽና ማለት እዩ ስለዚ እቲ ናቱ ዓላማ ስንሱ እዩ እምበር ዓሰብ ንኢትዮጵያ ክባደል ይኮነን ኣይኮነን ዓሰብ ንኢትዮጵያ ክባደል ይኮነን አላህ ዲያ ኢትዮጵያ ትባል ሃገር ኮት ቅጽላ ይትኽልኛ at the same time እቲ ውዕል ምስ ጻድቃን ዝገበርዎ ውዕል እኮ ጻድቃን ጌታቸው ኣብ ትግራይ እንታይ ይሰርሑ ነይሮም ንሕወሓት ኤሊሚኔት ምግባር እዩ ንሕወሓት ምጥፋእ እዩ ተመልከት ጻድቃን ንሕወሓት ሴንትራል ኮሚቴ ኣባል ኣይኮነን ካብ ሕወሓት ኣባልነቱ ተሰጉጉ ተባሪሩ ናይ ቢራ ሸቃጥ ኣይኮይኒ በናይ ማንዴት እዩ ሕጂ ጻድቃን ኣብ ሕወሓት ሴንትራል ኮሚቴ ከይተመረፀ ኣብ ፖሊት ቢሮ ከይተመረፀ سلطان توهيبو مكتل بريزيدنت خوينو بيكوز نحوحات مطفأ مالتي انا بتغزي التزاري بحزب تግራይ ጎን نحوحات دو كبل الله بزحات تغارو
أنت خد عقل ملي لومني بزحات إرتراويان ون كومي لومني جن كومي هابني يقبر مهنياتو نحنا دحنت حوحات دحنتنا أي دحنت أمحارة دحنتنا أي دحنتنا تنها دحنتنا تاتومي حجي تزمت سيناريو تات ندحر بقبو ديتن ببو خينكا تجارو سئلو مطفو ندحر نبلو مالنا خوينا دحر تجارو مطفاخه من تربايتان من يدخون تجراي حكي وحج كمصكا خلص ما له يخسر حلو لك سيمبل كويزي بوليتيكاي حجي اب اسمرا دلو منغستي غلي سو اسكيفنا يفلطني اب ايرترا دلو منغستا اسكيفنا يفلطني تحسيبو دلو ነገራት ግን ክንሪ የለና አሰብ ናይ ኢትዮጵያ ሉዓላዊ ግዝአት ክኸውን ኣይኽእልን እዩ ብፕሪንሲፕል የድብለካ በናይ ዓለም ሕጊ ኣይኽእልን ሸሞንተ ሃገራት ክዋግዋ እዮም ኢትዮጵያ አባኳነ ዋላ ትውግእ እንተ ተኸፊቱ የድብለካ ደለኹ ዋላ ትውግእ እንተ ተኸፊቱ ብዓሰብሲ ኤርትራ ትቆፃፀሮ ልዕሊ 1000 ኪሎ ሜትር ገማግም ባሕሪ ኣሎ ኣብ ነዊሕ ፀገም ይደኣቱ ንሱ ኢብን ልዕሊ 6 ورح العامت لخل عامت كوينات كجبر غليبتي إيريانا قيح بحري سلازي عالم تتصاورو دو تفلت يا خنا سويس كانال الله كالو كوريدورات الله تتصاورو دو عالم اي كالني ازيا كرماكا وطابا كرماكا ديكونس ناتيريتو امريكا any power ኢትዮጵያ ወሸለ ሰሊጡ ዓሰብ ድሕሪዙ ናብዮም ከታቁዕሉ ዝዋጋልና የለን ኤርትራ በቅልጽ ማጥራያ ከተውሕሶ ኤርትራ ዩኤን ክሕግዛ ይኮነ ዩናይትድ ኔሽንስ ክሕግዛ ይኮነ አፍሪካን ዩኒዮን መግለጽ ከውጻላ ይኮነ ግብጽ ውን እንተኾነ ክመጽ አይኮነ nobody is going to come nobody ኤርትራ I think abza last president ኢሳያስ استزاربا እንደህር ጽቦ ጌርና ይሰማና ነበር where is ግብጽ እኮ ይሉ ግብጽ እኮ ስሩዕ ሰርህ የለን ይሉ he has to do more ይሉ سعودي أنت يقبرالو he has to do more ይሉ so እዚኦም ኩሎም ሓይልታት ትዋጆክን ካልኣይ ጌም ኣሎ ማሚ سعوديا على مود كفرق ኢትዮጵያ ዝውንነስዩ سعودياዊ ኢኻ so سعوديا has a big interest of Ethiopia Israel has a big interest of Ethiopia አቢ ናቶም ገመል እዩ ስለዚህ even America all of them ወሸለ ኣብ ተዓዊቱ ሒዝሎ እንደሃነ the problem is he's not going to do it ግብጽ ክመጽእ ስለ ዝኾነ ይኮነን ህዝባዊ መንግስቲ ኤርትራ ሓያል ስለ ዝኾነ ሰራዊት ኤርትራ ሓያል ስለ ዝኾነ it's not going to happen ኣብና ዓሰብተ ደይከይዱ ናይ ስዑድያ ሓይሊ ወይ ናይ ዓለም ኩናት ፈርሂ ይኮነን because መንግስቲ ኤርትራ ሓያል ስለ ዝኾነ ሰራዊት ኤርትራ ዕድል ክቦ ከም ዘይከል maybe ዓሰብ ክኸይድ ክእል እዩ በአሶሳዲ በገለ ተበንቂሩ 4 ኪሎ ከአቶ ምዃኑ ግን ጽቡቅ ጌር ይፈልጥ so to game ታኡንኮ ወታደራዊ ካይዳና ናተይ በረዳታ ኤርትራ is still under regime change ኩላቶም ይፈልጥዮም መንግስቲ ኤርትራ ተወዲቑ ኣብ ኤርትራ ዕድሎም ክረኽቡም ዝኽእሉ ረብሓ ክረኽቡም ዝኽእሉ መንግስቲ ኤርትራ ክሳብ ዘሎ ግን ኢትዮጵያ ትፍረስ ኣይትፍረስ መንግስቲ ኤርትራ ዕድል ክቦም ኣይኮነን ወይ እውን ኣብ ኤርትራ ከም ድሌቶም ክፃወቱ ይኮኑን and the place ብፍላይ ዓሰብ ሕጃት ኢና ዘለና መድረኽ ሕጂ ናትዎ ዘለና መድረኽ ናይ ጂኦፖለቲክስ ዝለዓለ ጌም እዩ ስለዚ ኣበይ ቦታ ኣለኻ ፓወር ፕሮጀክት ንክትገብር ንፀላኢኻ ክትሓንቕ ኣገዳሲ እዩ ስለዚ ኤርትራ is going to face tremendous pressure that's why ተኣብ ክኸይድ ኣለዎ ዝብል መሃጥራ ይቡና ኣይኮነን ኤርትራ has to deal with Ethiopia I mean ኤርትራ ንጉዳይ ኢትዮጵያ መፍትሒ ትገብረሉ ክትክእል ኣለዋ we know ፋኖ ወይ ዝኾነ ኤሊት ኣብ ኣዲስ ኣበባ ምስ መፀ the game is going to be the same ዝኾነ ኤርትራዊ ይፈልጥ እዩ ናብ 4 ኪሎ ድመፅእ መንግስቲ እዛ ስቴት ናይ ኢትዮጵያ ክሳብ ዘላ the same policies ኣሎ ሎሚ ሻዕብያ ክሕግዞም መንግስቲ ኤርትራ ክሕግዞም ስለ ዝደለዮም ባሕር ናይ ኤርትራ እዩ ብኣገባብ ክንዘራረብ ንኽእል ኢና ኣብዪ ኣሕመድ ሲ ሎሚ ክልተ ዓበይቲ ፖለቲከኛታት መልሲ ይቦም ኣለዉ ሚኒስትር ጉዳያት ወፃኢ ናይ ዓዲ እንግሊዝ ባሕሪ ተደሊኻ ብኮመርሻል ሕጊ ብቢዝነስ ሕጊ እንተደይኮይኑ እዚ ኣድቨንቸሪዝም ናትካ ስታቢት ይልዎ ኣሎ ናይ ኣሜሪካ ድማ ተዘዓበየ ናይ ኣፍሪካ ስፔሻል ኤንቮይ ናይ ኣብዪ ኣሕመድ ናይ ዶናልድ ትራምፕ እሱ ጥራይ ዘይኮነኻ ንዶናልድ ትራምፕ ወዱ ነዚ ፓውሎስ ዝበሃል ዘሎ ንጓል ዶናልድ ትራምፕ ዝተመርዓወ እዩ so they have a personal connection so he's a very important person ናብ ብሳቢ ተራኺቡ ኣሎ it's yet to be clear እንታይ ክኸውን ከም ዝኽእል ሲግናል ሰንታይ ክብለካ ኢለ ተዓባ as much as I want سعوديا مصيو بس ኤርትራ ደው ክብል
بعالم حق دما كم غبريو انترست ناتكم غبر غليو but at the end of the day it's all about Eritrea كتحيل على الوايا زبل what do you say انت تبل صغا محيال أبوتو له تناتي زقربوا له خشبت جن you know ولا زعلنا في جزية يابزنا عسران قلنا عمتكو زبزحتنا مخته وان إرترا بينا أحلفاته صبوري نيرو تيلنا عبت إني تيل استمتينا بزح تاشو من لو جن نعايجن كم ودت أباد حسبه إرترا أب دبلوماسي أب ربحة أب كلام زيادة تتبلو ذلخا نمحيال كات تسخا تتبلو ذلخا نفسنا يمكن خال لو على ونتنا يمعقب مسوات كساراتات إنه نختوجدل نوح كيد كتكل الله أبزع علم زي بين خات سعره نجريلا simply بين خات سعره نجريلا بين خات زارب تخل تخون بين خات جن سعره نجريلا لذي أنا تي إرترا زباو جنبار سراويت إرترا حزبي إرترا كله تي تفالي خمسة اللو خيني أدبلك تم مدرخات جنك أيري حجي أبز خباب زيز أري إرتراونتن مرقصي ربحة اللوم حيلتات نيتيبيا باك أبد جوروان نحركوينهم إرتراونتن تلو علاونتنا إرتراون كمزة اللو تعاقبو إرترا أبز خباب زي رول تتصاوت اللو تخل قدخ تتصاوت اللو تخل أبز خباب زي إرترا ملحق ناي تسأتان ناي سنتر ناي دبلوماسي خوي نخت كي تخل اللو مقدي حلافنتنا منقستي إرتراي حجي أيقبروني لأنا زي زاربني مخنياتو بيننا إنا نمكتو زبهال زربا كم اللي بعلم بعلم كل اللي بين خاتهم كا أمش أرشا تايد قاتمك سلاسان قلنا عمتكو بيننا خوينا أزين دوف زدي مسواتنا بزح نيرو كسارا بزح نيرو بزح نجر نيرو سلازي السلال فوسن حيل ميزان أليانس مفتار قلناو دقف مركب سوليداريتي مركب كم هاجر كم حزب كم منغستي كغبر زلوي كغبر زلوي حجي نازي مالت كم دي نختكارخر جلس I don't know قد ردو نغير كل سبب فرطي تزبل كيا بوتو خوين ارترح حيل كاموزا ناي منغستي ارترح حلافنتي ناي حزبي ارترح حلافنتي you know تايلو كتمالو تخيل نغير السي تقندي تيرو احد بالكايو ارترا حيال كوينا بزخباب خطوص غوناو دغفت دل سوليداريتي تدل ابز عالم بينهم كوينن تقاليسن نصاد وص هاجرات الله 30 عام تقاليس ارترا بينا نصاوت يا جن زخفلت واغا رزيني لو علاونتا نموحاس زخلتو 30 عام مجدي رزيني 30 عام حد موائل بحجي كندي عامت كصنح تخيل ارترا ايدن أبزنا مختلف نزي عندنا أنا أبسي سعود عرب ستيتمنت خطوط نيروادو جنا أبو لين أواخ متسكان ديدلي استهوخنا مثل نجرج حوي مخنيات تاي مثلك أزي بوليسي أواج كويني وزن حجي كم بوليسي وأواج كوينوس بقى أني إرترا ترت كجبر زغل حجا أبوكو كزارة بخيلي أنا كو ندرادر يدول له إن كان هبان نبلا لنا نعو أفدق بحري كوريدر هاونا النمبر لو علاو جزاتهم كنت أحس هايبلنا بسلامه من قدي يبل إذا حجي تقري أمحرنيا أفكو تمزح بقوب درداكا هوينو تام مانو حزر لا زقبا نتبع أهل علان تامانو تحزون عون تايا مسلكا لو وغنو تشاتشنا وندمو تشاتشن بسلاماوي من قد يبهر بر الناقين كالو هونا قن بنان تلايت أورنة نكفتالن هايبل بعلمك أفهد بهد نهيد علن قلم الليل وحجزي كل جزء از بوليسي مجلس عند حروزي إرترا منجستي قدايف قبر يجوزه قبر قدم نتيو أنا دزاربو نجار يخونن زيرو جن بزيا حج تزاربو على قد محج تزاربو مبزحته كنجرنا تسمح نجركا تي مبرهتي ترى ياريوم دليتنا تنجروم سعادة خدان تخدونه حيل بحرب سلفون توم تي جنرال يزارب نعمت كابتن تلعلم إلى تبيكا نيرا نعمت بزحات حلفتي يزارو نيرم ذكرت هون كحكي بزحات حلفتي نعمت بريزيدنت نبر تشوم مولاتو زبهل
بقى وق ايترفني قال ملي تزاريم تحاتيتهم زي افسلطان دي البريزيدنت ناتو اوبينيون يلم برقص كنغركا ግን ناتو اوبينيون አይኮነን ናይ አብይ ዘረባ እዩ ደንጸባርቆ ነይሩ አብይ ልዕለሎም አብ ተዛረቦም እዮም ዛረቡ ነይሮም ካልኦቱን ከምኡ ኣብ ስልጣን ደለው እንደለው ንዛረቡ ነይሮም ሕጂ እንታይ ይኽብለካ ደለ ናይ ሰብ ርእይቶ as a police ኣዋጅ ኮይኑ ክወፅእ ኣይኽእልን ግን ኣነታ ኣብ ምንታይ ከተኩረላ ደሊ as a police እኮ ከውፅእ እውን ኣይፅበዮን ኢኻ because he knows international ሕጊ ዝጥሕስ ዘሎ እዛ ሕጂ ዝብላ ዝፀንሕ ንኣብነት بقدامي أباي كبر كله زبالة نعاني ما أرمتاي لي مسيز الله بقدامي كربت جن كله لوكو نيرتراخ واقع تخينو سي أواج أوتيو بق أهل واقع إنام سي إرترا مخنيات كقرب الله مخنيات سي أتليس إثيوبيا بحق ترت على ريزن كقرب خلاله بحق ترت تأسل زي كله كوي ناس جبر زلوا بحق أنت زغوني ركو بزي بهزبي جبعنا يو تاريخه وكمان يعملون صحافة سوشيال ميديا إذا كلن زبلون زلوا أكيبهم أب جنيفا ويكا أب هيك يوم كراين يروم خصوان يروان يرتا legitimate حتى ندزلهم they don't have any solid حقاوي شفت يبلهم أبزي أجي جورج حوي منات نجزي نقدفه جن أبزي أنت إلوكا بحقي ناي بحر أفدق خركب exactly وندمو تشاتشين إلو إيرتراب كوي بلن حجي وندمو تشاتشين سوماليا دي وندمو تشاتشين السودان دي نعانا دي نجيبوتي ديو እቶም ፕሮፓጋንዲስትናቶም ዓሰብሉ ኣለዉ ግን ከም መራሒ መንግስቲ ብሕጋዊ መንገዲ ናይ ዓሰብ ወደብ ክምለሰልና ንኤርትራ ክንሓትት ኢና ኣይበለን ብሕጋዊ መንገዲ ናይ ዓሰብ ወደብ ክምለሰልና ንኤርትራ ክንከሳእ ኢና ኣይበለን ሕዘን ንተነጥብ ሕጂ እቲ ጎስጓስ ኣሎ ስዩም ተሾመ ዛረባ ኣሎ ካልእ ዛረባ ኣሎ ከም መራሒ ግን ኣብዚ ጉዳይ ናይ ዶሚኔት ቃላት ኣይተጠቐመን ሕጂ ኣብዛ ዘስማዕኻ ንስኻ እንታይ ይድብል ደሎ ብሕጋዊ መንገዲ ናይ ባሕር ኣፍ ደገ ክንረክብ ክንፅዕር ኢና ኢሉ ግን ማለት ኢትዮጵያ ናይ ባሕር ኣፍ ደገ ከይረኸበ ስቕ ኢላ ክትነብር እያ ማለት ከምኡ ትሓስቡ እንተለኹም ዝሞትኩም ይኸውን ኢልዎም ኣሎ ንዖም ሕጂ ኣየናይ ናይ ባሕር ኣፍ ደገ እዩ ዲፋይን ገብሮ ኣለዎ ኤርትራ ኤግዛክትሊ ዓሰብ ወይ ባፅዕ ወይ ጅቡቲ ክብል ኣለዎ ማለት እዩ ሕጂ እዚኣቶም እዞም ሓሳባት እዚኦም ዝመፁ ዘለው ኣብ ናይ ዲፕሎማሲ ኦር ኣብ ናይ መንግስታት ከም ውሳኔ ጌርካ ትሪኦም ነገር ኣይኮኑን ድሌት እዩ ይኽሰስ ፋይሉ ሒዙ እኮ ኣብ ዩናይትድ ኔሽን ንኺድ ዋላ ኣብ ሴኩሪቲ ካውንስል ንኺድ ዓሰብ ናትና እዩ እዚ ይመርትዖና እቲ ናይ ሕጊ ፕሮሰስ ክኽተሉ ኣለዎ ኣት ዘ ኤንድ ኦፍ ዘ ደይ እሰብኣይ እዚ ግን ተፅዕኖ ክገብር ይደልደሎ እኮ እታ ብሓይሊ ተዛረባ ቃል ሰሚዕካ ኣለኻ ኣብ ጠረጴዛ መፂኹም እንተደኣ ደይተማያይጥኩም ወይ ናብ ሕጊ ክኸይድ ወይ ክዋጋእ እዩ ማለት እኮ ወመዚ እኮ ኔጎሽሽን እኮ ኣይኮነን እዚ ሂስ ትራይንግ ቱ ቢልድ ፕሬሸር ኤርትራ ሲ ተገዲዳ ኣብ ጣውላ ክትመፃ ኣሎ ከይጀመርና ፕሬሸር እዩ ትገብር ዘሎ ኢለካ ሕጂ እዚ ኤርትራ ሲ ድሓንስ እንታይ እዩ ንስምዓዮም ኩሉ ሽማግለ ክመፅኦም ኣብ መንጎ እኮ ዋላ ስዑድያ ድሓን ንበላ ኢብን ሱዳን ዋላ ሽማግለ ክመፅኦም እንታይ ዓሰብ እንዳሃብዎም ኮሪደር እንደኽፈትሎም ሰላም ኩብኹም ድብልኩም ምምፆም ኣይተርፍን ተባሂሉ እኮ ተፈቲኑ ቅድሚ ቅርብ እኮ ቲዮሪ ነይሩ ጀሚሮም እውን ኾኑ እዮም ብቴሌፎን ኣነስኻን ህዝቢ ደይሰምዖ ክህሉ ክእል እዩ ምስ መራሕቲ ዝግበር ሰላም ኩምኹም በርዚኦም ኣዕርፍኩም እዮም በታ ጫፍ እንዶ ንእሽተይ ሃብዎም ክብሉ እውን ይኽእሉ እዮም ግን መንግስቲ ኤርትራ ይድውስኖ እዚ ማለት እዩ መንግስቲ ኤርትራ ብውክልና ናቱ እንታይ ይምልስ ኣይደኖ ኣነ መልሶ ኣሉታዊ ሩዱ ነገር እዩ ኣብ መጨረሻ እዚ መንግስቲ እዚ ናብ ኩናት ቅድሚ ምኻዱ ግን ሕጋዊ ፎርማሊቲ ማልኡ ናብ ሕጊ ቀርብ ኣለዎ ድበልካ የሰማምዐ ናብ ኩናት ተኮይኑ ግን እዚ ኩናት እዚ ከምፆ ዝኽእል መዘዝ ብዙሕ እየ ኢለካ ጂ ኣይትኩስን እዮም ኣይዋግኡን ማለት ኣይኮነን ከወዱ ክእሉ እዮም ንዓሰብ ገፀም ዋላ ገለ ፍትኑ ክእሉ እዮም ከምፆ ዝኽእል መዘዝ ግን ኢትዮጵያ ተረጋጊኣ ናይ ዓሰብ ወደብ ተቋፂራስ ናታ ክትገብሮስ ኣይትኽእልን እያ ኣይከኣልኒ እሱ እኮ ኣብኡ ከተረዳዲና ኣለና ክፍትን ኣይትኽእል እምበር it's not going to happen እንታይ ንኽብለካ ኢለየ ግን ጀነራሊ ኣብይ ኣሕመድ ነዛ ናይ ሎሚ ዘረባት ማሊ ወይ ገለ ተዛረባ ዕላማ ነታ ናይ ግድብ ዝበላ ኣብኣ ኣፀቢቑ ቅድሚ 30 ዓመት ባሕሪ ናትና ነይሩ እዩ ብስሕተት እዩ ብጌጋ እዩ ተዋሂብዎም ባሕካ ክመልሶ ኢና ንዓክርም ኢሉ ይመፅኡ እዚኣ
فديخاني انتي قبل بفتيولوجي بس دبلوماسياو منقدي بسلاماو منقدي قال قبل نيرو but still it's not if not إيرترا كو قديتها بلان ديل قبر مسو إيرترا go to hell كتبلا تخليها conditions ناتي by the way إتيو فورم أبزيك من استوى جزء زوجته هابتي negotiations ناك تشنا عشر شو متنا عشر شعتن إيرترا you're welcome كفيل كاتة تقامي لما سبق ترمس كبونا هذا ليو أفتق بحري كون كنز دلو زلو خانة نيف ناتي إذا هنصلو بوتها زلو غيلو so this guy حساب لومي أب كدم تلفزيون متيو بو حدو حدا إسرع جزية مسير ترى أفتق بحر هبونا نبلا لنا يلو أنت formally صحفنا بير ترى خمسة دقنا قلت he's not even asking منسير ترى حتى يلا سلزي اتنسو زغربو زلو conditions كالاي إذا زربازي مس جبتك وديلالو جبتك وأنا حتى تكمل لهم ولا من الصومالي لاند سدي كم أدقبره ناي صومالي لاند حن لولا ونت حسينيرو صوماليا كو مسي حتى تكمل باي ذا واي لو ما حدش مجلسو سيلو حتونا يفدق بحر ناي أبي عمتسي ندق فينا بمبال تزاريب له مراحي حسن شيخ زبها هذا نزيون واقعنا خفل مهلاونا كويس حزنا نحر هذا جزء this horn of Africa politicians politica رسح نديو ناي رسحات بوليتيكانياتات جنا بقرن أفريقيا يمزلوا مساحات مسيحهم مساحات زي درورو like إيرترا قديتها سلزلوا ترى بزوج زي أبز كان لك زارب زلنا إيرترا أما رأس لزي بالله ترى نزوم سبازيهم تحجزهم زلا if ننتدي حجزنا يوم أتوم سلاتي بوم جيرهم كمات سناس لزغلو we are forced نابنا ناي السودان البرهان عدل ترى قبل معلتي he's gonna كان position كغير مخانير دهني يعني this is the nature of Sudan politics نور نديم جو إذا حجي تقوم تدل خاص تغيرو كوي قدم حجي تدقاقي مخمان ناي سوماليا كو حدش نقر أيكونان قدم حجي نبرا مرح إذا حجي مجزلو مرح حدش نقر أيكونان it's happen قن ناي سوماليا من دستي إثيوبيا لو ألاوي بحري جزءاتنا إتراح توصل ندق فينا أيبلن تايلوسو إثيوبيا ناي بحر أفدق ختركب ندق في نايل كابي تايم على تيزن مغانم كابي حجي نبعلو آبك وآبداي لما دا أتو سبينا أمنت آبري خيات خون كاسي كان معامد دايما لقزيه كويو نحنا أب سوماليلان بحر رخيبنا اينا عسرة بعسرة ودبنا وهنقبرين حيل بحرنا وخنوتو اينا هزبي إرتران هزبي إثيوبيان قو عدس بلك كايلو إذا بحر زين زلالة أبوتاتنا دو قلبلو نير والاتي ناي سوماليلاند بحر مالتي تاناي ترك هونتات مسقات أمتو شيفت جيرو نبازة ناب جيبوتي قاع حسيو نيرو ناي جيبوتي تايلو ملي سلوت بريزنت ذكريها حجي ناب إرترا متسألو أنا بسلاماوي بوليتيكاوي زررب سيلك هلولو قديفكا قلما جبتنا عيلمو you're welcome إلمو ممكن باقات تدلل لها بعال خاتم ما حضر ودك بكرة تايلو عيدلنا يلو سلمتاي كابير تراي زلزلو سبزي it's clear إيرترا بوزر كجبر by the way تاناي ناي سوماليا تطوز بلو تي مسبحيت MOUs فرمه لأن كان بزقالو زمان قدي اتنا إسلاماوي عرب ليجز بحال سومال بحال سلسخونت نزا قداي زين تغسيل كحبرة أفريقيا كاب أديس أبا خمزوت خن قبرين إلى ما فراري هم بلاس تي إسلام ليجز بحال أبون أبال سلسخونت زيوم كلته كالوت هجرات عربن زيادة تعطوا سلسخبروا ليو حسابك غير مريض by the way تاناي سومالي لاند دمسي سواوني لو مالو سلازي ناي سومال مراحي ناي إثيوبيا دليت ناي بحر دقفية زبل زلو نابي إرترا مخانو سلازي فلتي this idiot أنا بخمزي حريق نزلو he knows the plan نابا خاي كونن تراي دقفا ناي الوابو مسو سلازي غني تقول داي نابي إرترا مسكونة إرترا جن نابي إرترا كمزي كونن الصوماليا مخانو فليت أقلا أبقونو تطويلا نيرا سلازي principle يبلو من زيو نيرترا مدقاف مالتنا عبنت إيرترا يكون كانت تدقف نا UN charter يخات تدقف نا حبرة أفريقيا charter يخات تدقف international law يخات تدقف سلازم إيرترا يكون كانت تدقف زلا you just defending international law but اليوم ما راح تزياتهم نيرترا كل جزء بواقع نيرترا transaction مس أمريكا مس أوروبا مس whoever بواقع نيرترا خجبر زخليهم مرحي مركوسهم نتفق نخيسهم نحجز كيف رسم عم إيدنا يزلوا سرا يوم تفوسون عم إيدنا
الساعات معلقات ستمن قلايو بزعبت وحوي نليلهم قريو كم زخر رحيقهم قوقيرهم بلايو الفتواتهم عبيدنا حيدتهم كنت عرقيرهم ذات عاسو حيدهم جيبهم حج حالهم اسفرسو عبيدنا يوزلو إلا وانتقاسو عبيدنا يوزلو سرايو تفوزو الطايب والله نحنا زي نغلو يلا انتم يلا نحنا زي نغلو عبيدنا يوزلو ودي يوصلتا بريوز سعر كواج واج وي هويتا يبلالو جنا يبلالو مري سكتر عقلي قريب يوقوه عبيدنا يوزلو إلا وانتقاسم عبيدنا يوزلو سرايو نفوس الطايب والله الطايب نحنا زي نغلو يلا انتم يلا نحنا زي نغلو عبيدنا يوزلو وسنو مأكلو برد حيرف بزبلو كم تزدينا يوم ولا مساقلو أورينا مدر بايتاي تسقمالو نصنع حسبية عقلي تأمقيتنا حدا عطلال كرعاتنا عبيدك يوزلو عبيدكم بصلاة عبيدك يفوت صحيكم عبيدك يوزلو عبيدك بصلاة عقلي كم يفوت صحيكم عبيدنا يوزلو ودي يوصلتا بريوز السعر كواج واج وي هويتا يبلالو جنا يبلالو مري سكتر عقلي قريب يوقوه عبيدنا يوزلو إلا وانتقاسم عبيدنا يوزلو سرايو نفوس الطايب والله الطايب نحنا زي نغلو يلا انتم يلا نحنا زي نغلو عبيدنا يوزلو وسنو مأكلو برد حيرف يزبلو كم تزدينا يوم ولا مساقلو أورينا مدر بايتاي تسقمالو نصنع حسبية عقلي تأمقيتنا حدا عطلال كرعاتنا عبيدك يوزلو عبيدكم بصلاة عقلي يفوت صحيكم عبيدك يوزلو عبيدكم بصلاة عقلي كم يفوت صحيكم عبيدك يوزلو عبيدكم بصلاة عقلي يفوت صحيكم عبيدك يوزلو عبيدكم بصلاة عقلي كم يفوت صحيكم عبيدك يوزلو عبيدكم بصلاة عقلي يفوت صحيكم